ሰላም፣ ከመይ ቀኒኹም ዝኸበርኩም ሰማዕትና? ምምሕዳር ከባቢታት ፋጥማ ዓረ፣ ሮብሮብያ፣ ማይላካሶ፣ ሕዝም፣ ዑመር ቃብረ፣ ሰርደ፣ ኡምለ፣ ደርገደ፣ ማርጋሮ፣ ድንጉለ፣ ድናንሎ፣ ግራሎ፣ ደምሒና፣ ጠውዓዝ፣ ቀርድ፣ ሲሃት፣ ካሪቦሳ። ኣብ ኣጻድፍ ንኡስ ዞባ ፎሮን ምብራቓዊ ኣጻድፍ ንኡስ ዞባ ዓዲ ቀይሕን ዝርከባ እየን። እዘን ምምሕዳራት ከባቢታት እዚኤን ገሌና ሰሚዕናየን ዘይንፈልጥ በኹሪ እዝንና ክኾና ይኽእላ። ፈጺምና እውን ዘይበጻሕናየን ከም ዘለና ዘጠራጥር ኣይኮነን። ጋዜጠኛታት ድምጺ ሓፋሽ ኤርትራ፣ ኣገልግሎታት ትግርኛ፣ ዛራ፣ ሳሆ፣ ዓፈር ግን ካብ 13 ክሳብ 19 ሚያዝያ በታ ብማዕዶ ክትርእያ ደንበርከ ነዚ ኩሉ ኣጻድፍ ክትወርዶ እያ ዝበልናያ ናይ ቀደም ሞዴል ቶዮታ ፒክኣፕን መራሒት ማኪና ወይዘሮ ንጽህቲ የማነን ወሪድናዮን ደይብናዮን። ኣብዚ ዝተጠቕሰ ኣጻድፍ ምምሕዳር ከባቢታት ንኡስ ዞባ ፎሮን ዓዲ ቀይሕን ነበርቲ ብምልኦም ኣባላት ብሄረ ሳሆ እዮም። ኣብቲ ኣጻድፍ ተደኲኑ ዘሎ ኣባይቶም ክትቅመጦ ዘብህግ ጽምዋ ግሩም ዝኾነ ንሃዳሙ ከበሳታት ዝዳረግ ገዛውቲ እዩ። እተን ኣብ ንኡስ ዞባ ፎሮ ዝጥርነፋ ኣጻድፍ ምምሕዳር ከባቢታት ፋጥማ ዓረ፣ ሮብሮብያ፣ ማይላካሶ፣ ዑመር ቃብረ፣ ኡምለ፣ ደርጋደ ኣብ ዝኣመሰላ ዓድታት ዝርከቡ ህዝቢ ቀዳማይ እንግደቶም ንጋሽኦም መዓር እዩ። ይኹን እምበር ናብ ጎላጉል ንኡስ ዞባ ፎሮ ወሪዶም ስለ ዝሓርሱ ካብ መዓር ቀጺሉ እቶቶም መሻሉን ዓፋፉንን እዩ። ብፍላይ ኣብቲ ዲዖት ዝበሃል ከባቢታት መሻሉ ብወንጭፍ ክሕሎ ተዓዚብና ኣሎና። ዓፋፉን ዳርጋ ጣሕሲስ እዩ። ኣብኡ ለሚዑ ዘሎ ጣፍ ንዓይኒ ዝማርኽ እዩ። ኣብዚ ደኣ ከመይ ገይሩ ጣፍ ተለሚዱ ምስ በልናዮም፣ ካብ ቀደም ዝነበረ እዩ። ጣፍ ዲዖት ክበሃል ሰሚዕካ ዶ ኣይትፈልጥን? ኢሎምኒ። መልሰይ እዝገነ የስምዓኒ ዝብል እዩ ነይሩ። ዝኸበርኩም ስማዕትና፣ ካብ ከተማ ዓዲ ቀይሕ ተቐማጦ ምብራቓዊ ኣጻድፍ ናብ ፎሮ ክበጽሑ ምስ ዝደልዩ፣ ብመጀመርታ ብእግሮም ሓያሎ ኪሎ ሜትራት ንዓቐብ ደይቦም ዓዲ ቀይሕ ይመጹ ነበሩ። ካብ ዓዲ ቀይሕ ናብ ኣስመራ ኣስታት 120 ኪሎ ሜተር፣ ካብ ኣስመራ ቀጺሎም ናብ ባጽዕ 120 ኪሎ ሜተር፣ ካብ ባጽዕ ናብ ፎሮ 45 ኪሎ ሜተር፣ ብድምር ኣስታት 300 ኪሎ ሜተር ይጓዓዙ ነበሩ። ዘይተኣደነ ገንዘብ እናኸፈልካ ማለት እዩ። ሕሙም፣ ሓራስ፣ ሰኣን ሕክምና ይሞታ ነይረን። ጸላኢ ኣብቲ እዋን እቲ ናብ ኣጻድፍ ብሰማይን ብኣጋርን ሓያለ ሰባትን ጥሪትን ከም ዝቐተለ ነበርቲ ምምሕዳር ከባቢ ኡምለ ብምረት የስተንትኑ። ሎሚ ግን ሕነ 300 ኪሎ ሜተር ተጣዊኻ ምኻድ፣ ብዓዲ ቀይሕ፣ ሰገነይቲ፣ ደቀምሓረ፣ ኣስመራ፣ ነፋሲት፣ ጊንዳዕ፣ ጋሕቴላይ፣ ባጽዕ ኣቋሪጽካ ፎሮ ምእታው ተሪፉ፣ ዕድመ ንኩባንያ ህንጻ ብድሆን ኩባንያ ህንጻ ዓዲ ሃሎ ቁጽሪ 4ን፣ ካብ ኢግላ ንኡስ ዞባ ዓዲ ቀይሕ ክሳብ ዊዓ ንኡስ ዞባ ፎሮ ኣጻድፍ ተቖሪጹ፣ ኣኻውሕ ተፈሊጹ፣ ጥውይዋይ ተሰንጢቑ፣ ረሃጽ ጀጋኑ ልምዓት ጥራይ ዘይኮነ ፈሲስዎ፣ ህይወት እውን ተኸፊልዎ፣ ን120 ኪሎ ሜተር ብ30 ናቕፋ ጥራይ ብሓራት ይኸድዎ ኣለዉ። ርግጽ እዩ፣ እቲ ህዝቢ ህዝባዊ መጓዓዝያ ሓራት ብቐጻሊ ኣይረክብን እዩ። ምኽንያቱ ትመጸሉ ትምለሰሉ መዓልቲ ስለ ዘይፍለጥ። ሕሙም ወይ ውጽዕቲ ሓራስ ናብ ፈሮ ክትውሰድ ወይ ናብ ዓዲ ቀይሕ ክትድይብ 3-4,000 ናቕፋ ንናይ ውልቂ መኻይን እናኸፈሉ ይመላለሱ ከም ዘለዉ ነዚ እውን ንሳቶም ብምረት እዮም ዝገልጽዎ ዘለዉ። ጽርግያ ኢጊላ ደምሒና ዊዓ እሞ ኣብቲ ኣጻድፍ ክልተ ሰለስተ ማኪና ከም ዘመሓላልፍ ተገይሩ ዝተሃንጸ ጽርግያ ማዕረ ክንደይ እቶም ሃነጽቱ ኩባንያ ህንጻታት ናይ ምግባር ዓቕሞም ዘረጋግጽ እዩ። ንኣብነት ኩባንያ ህንጻ ዓዲ ሃሎ ቁጽሪ 4 ነቲ ኣጻድፍ ጽርግያ ክሃንጽ እንከሎ ጽርግያ ጥራይ ኣይኮነን ሃኒጹ። እቶም ኣብቲ ኣጻድፍ ዝርከቡ ህዝብታት ናይ ማይ ጸገም ስለ ዝነበሮም፣ እዚ ማለት ድማ ካብ ርሑቕ ሩባታት ይጥቀሙ ስለ ዝነበሩ፣ ኩባንያ ህንጻ ዓዲ ሃሎ ቁጽሪ 4 ኣብ ግዜ ክራማት ማይ ዘዋህልል ሓያለ ቫስካታት ሰሪሖምሎም እዮም። እዚ ጥራይ ዘይኮነ፣ ኣብቲ ብመንግስቲ ዝተሃንጸ መደበራትን ማእከላትን ጥዕናን ኣብያተ ትምህርትን ካብ ዚንጎ ናሕሲ ኮረር ዝበለት ማይ ዘዋህልሉሉ ቫስካታት ትሕቲ መሬት ተሃኒጽሎም፣ ሎሚ ብዝሰተ ማይ ክሳብ ክንድዚ ዝጽገሙ ኣይኮኑን። ህዝቢ ምብራቓዊ ኣጻድፍ ሎሚ ኣብዚ እዋን እዚ ካብ መንግስቲ ጥራይ ኣይኮነን ዝጽበ። ጉልበቶምን ገንዘቦምን ኣወሃሂዶም ትካላት ማሕበራዊ ኣገልግሎት ኣብ ምህናጽ ይርከቡ ኣለዉ። ንኣብነት ኣብ ምምሕዳር ከባቢ ኦምለ ምስ በጻሕና፣ ዝኸበርኩም ሰማዕትና፣ ኦምለ ማለት ሓንቲ ሰበይቲ ብገመል ተጓዒዛ ኣብታ ቦታ ምስ በጽሐት፣ ሕርሲ ምስ ተታሕዘትን ምስ ተገላገለትን እምሎ ክብሉ ሰሚየምዋ ይብሉ ተቐማጦ እቲ ከባቢ። ኣብ ገማግም ጸድፊ እትርከብ ኦምለ ክሳብ ሓሙሻይ ክፍሊ እተምህር ቤት ትምህርቲ ኣለዋ። ህዝቢ እታ ምምሕዳር ከባቢ እምኒ ክጓርቱ፣ ሑጻ ብኣድጊ ክምጽኡ፣ ክነድቁ ረኺብናዮም። ደቅና ስለ ዝበዝሑ፣ እዛ መባእታ ቤት ትምህርቲ ክሳብ ሻዱሻይ ክፍሊ ከተምህረልና ክፍልታት መምሃሪ ንውስኽ ኣለና ኢሎምኒ። ንሱ ጥራይ ዘይኮነ፣ ንድኳን ሕድሪ ዘገልግል መኽዘን ሰሪሖም ዛዚሞማ ተዓዚብና። እምለ ብሶላር ማለት ጸሓያዊ ጸዓት ዝጭንጉዕ ማይ ትሰቲ ኣላ። ዘይበጻሕናየን ከም በዓል መድሕሎ፣ ዳሎ፣ ጎርዋ፣ ጋራደፍ ዝኣመሰላ ዓድታት ዋላ ደኣ ኣብ ኣጻድፍ ይደኮና እምበር፣ ቤት ትምህርቲ ማእከላይ ደረጃ፣ ካልኣይ ደረጃ፣ ሕክምና ወዘተ ኣለወን። ሞተር ማይ ስለ ዝተበላሸወት ግን ካብ ዕቋር ማይ ይጥቀሙ ከም ዘለዉ እዩ ተሓቢሩና። ክቡራት ሰማዕትና፣ ጸሓያዊ ጸዓት ማለት ሶላር ይኹን ሞተር ማይ መንግስቲ ካብ ተኸሎ፣ እንተ ተበላሽዩ ግን ናይ ምዕራይ ሓላፍነት ናይተን ዓድታት ሓላፍነት ምዃኑ ኣብ ብዙሕ ከባቢታት ዝተረስዐ እዩ ዝመስል። ገለ ዓድታት ኣምቡላንስ ስራሓ ከይተቋርጽ ምእንቲ ነዳድን ካልእ መቀያየሪ ኣቑሑትን ባዕላተን ከማልኣ እንከለዋ፣ ገለ ዓድታት ግን ሓበራዊ ገንዘብ ኣዋጺእካ ክኢላ በዓል ሞያ ኣምጺእካ ኣብ ክንዲ ሞተር ማይ ምዕራይ፣ ማይ ምጽማእ ወይ ካብ ዕቋር ማይ ምጥቃም ማለት ስንፍና እዩ። ህዝቢ ኮነ ዓድታት ነዚ ብዝግባእ ክርድእዎ ኣለዎ በሃላይ እየ። ካልእ ዝኸበርኩም ሰማዕትና፣ ኩለን ደኣ ኣይኹና እምበር፣ መብዛሕትአን እዘን ኣብ ምብራቓዊ ኣጻድፍ ንኡስ ዞባ ዓዲ ቀይሕን ንኡስ ዞባ ፎረን ዝርከባ ዓድታት ብውሕዱ መባእታን ማእከላይን ኣብያተ ትምህርቲ ተሃኒጹለን ደቀን ከምህራ በቒዐን ኣለዋ። ሓደ ኣብቲ ከባቢ ብፍሉይ ዝተዓዘብናዮ፣ ብዕድመ ንኣሽቱ ቁንጹባት ደቂ ኣንስትዮ ተምሃሮ፣ ዓሚ ዕድሚአን ካብ 9 ክሳብ 14 ዓመት ስለ ዘይኣኸለ ብምንባሩ፣ ሕጂ ክታበት መንሽሮ ክሳድ ማህጸን ክኽተባ ብዘይ ወለደን ካብ ርሑቕ መጺአን ክኽተባ ምርኣይ፣ ንቕሓት ደቂ ኣንስትዮ ኣብ ምክትታል ሕክምና ማዕረ ክንደይ ከም ዝዓበየ ዘረድእ እዩ ነይሩ። ምስ ንኡስ ዞባ ሰንዓፈ ኣብ ዝመሓደር ምምሕዳር ከባቢ ገራደፍ ሓንቲ መባእታ ቤት ትምህርቲ ኣላ። ኣብቲ ከባቢ ዘለዋ ዓድታት ድማ ደቀን ኣብታ መባእታ ቤት ትምህርቲ የምህራ ኣለዋ። ሕክምና ዝበሃል ነገር የለን። ሓደ ኣጋር ሓኪም ናብቲ ከባቢታት እናተመላለሰ ከም ዝከታተል ዝረኸብናዮ ሓበሬታ እዩ። ነበርቲ ሲቢራሶ፣ ካሪቦሳ፣ ጋርባናባ፣ ሰርደ ደቆም ብፍላይ ደቂ ኣንስትዮ ካብን ናብን ክመላለሱ ስለ ዘይክእሉ ሓንቲ ኣሕዳሪት ቤት ትምህርቲ ክትህልዎም ወትሩ ምስ ተመነዩ እዮም። ዝኸበርኩም ሰማዕትና፣ እዞም ካብ ድምፂ ሓፋሽ ኤርትራ ኣገልግሎት ትግርኛ፣ ሳሆ፣ ዓፈር፣ ዛራ ዝተዋፅኡ ጋዜጠኛታት ካብ ምብራቃዊ ኣጻድፍ ዓዲ ቀይሕ በቲ ብውሕሉል ጽርግያ ኢጊላ ደምሒና ኣቢልና ንምምሕዳር ከባቢታት ማይላካሶ፣ ሮብሮብያን ፋጥማዕረን ዊዓን ማልካን ሓሊፍና ሳልሳይ መዓልቲ ኣብ ፎሮ ኣቲና። ሓውሲ ከተማ ፎሮ ብጽርግያ ኣስመራ ባጽዕ፣ ብጻድፍ ዓዲ ቀይሕ፣ ብጎላጉል ዓሰብ፣ ከምኡውን ብባሕሪ ስለ ትራኸብ ማእከል ንግዳዊ ንጥፈታት እያ። ርግጽ እዩ፣ ዝበዝሐ ህዝቢ ንኡስ ዞባ ፎሮ ብሕርሻን መጓሰን ዝመሓደር እዩ። ካብ ከበሳታት፣ ማለት ካብ ገማግምን ስንጭሮታትን ንኡስ ዞባ ዓዲ ቀይሕን ንኡስ ዞባ ሰንዓፈን ዝወርድ ውሕጅ ኣብ ግራውቲ ዙላ፣ ቃፍታን ማልካን ሓድሽን ኣስታት 8320 ሄክታር መሬት ዘለምዕ እዩ። መብዛሕትኡ ሕርሻኦም ዕፉን እዩ። ኣዴታት ሳሆ ብሃንዛ ዕፉን ወሓለታት እየን። ብዓይንኻ ጥራይ ርኢኻ ዝጽገብ እዩ። ቀንዲ ሕርሻኦም ዕፉን ክገብርዎ ድማ ሓቃቶም እዮም። ካልእ ፎሮ ኣብ ገማግም ባሕሪ እያ ትርከብ። ካብ ኢራፋይለ ጀሚሩ ክሳብ ገደም ዝበጽሕ ዓሳ ዝግፈፎ ገማግም ባሕሪ፣ ጨው ዝሕፈሶ ገማግም ባሕሪ ብምዃኑ፣ ነበርቲ ንኡስ ዞባ ፎሮ፣ ብፍላይ ተቐማጦ ሓውሲ ከተማ ፎሮ፣ ብዘይካ እቲ ዝረኽቦ እቶት መዓር ተወሳኺ ጸጋኦም እዩ። ኣብ ከም በዓል ምምሕዳር ከባቢ ገብገብ ዋሳና፣ ምብራቃዊ ንኡስ ዞባ ሰንዓፈ፣ ሃብቶም ጥሪትን መዓርን እንተዘይኮይኑ፣ ሕርሻ ዝበሃል የብሎምን። ኣብ ንኡስ ዞባ ፎሮ፣ ብፍላይ ኣብ ከባቢ ሓውሲ ከተማ ፎሮ ዝተዓዘብናዮ ዝኸበርኩም ሰማዕትና፣ ናይ ህዝቢ ማእቶታዊ ንጥፈታት እዩ። እቲ ብኩባንያ ህንጻ ዓዲ ሃሎ ቁጽሪ 4 ብውሕልነት ዝሰፍሐን ዝተደግደገን ዝተመድመደን ብምሩጽ ሓመድ ዝወቀበን ጽርግያ ውሕጅ መጺኡ ከይብሕጉጎ ብምትሕብባር ብሪጌድ 16 ናይ ክፍለ ሰራዊት 30ን ተቐማጦ ፎሮን ዝካየድ ዘሎ ልምዓታዊ ወፈራ እዩ። 95 ሚእታዊት ደቂ ኣንስትዮ እየን ኣብቲ ወፈራ ጸኒሐናኒ። ሰብኡት ኣበይ ከይዶም እንተተባህለ፣ ኣብቲ ጎቦታትን ጎላጉልን ኣብ ዝርከብ ሕርሻኦም ተዋፊሮም ኣለዉ ተባሂሉ ተነጊሩና። ንነገሩ እሞ ኣብ ኩሉ ማእቶታዊ ንጥፈታት ዳርጋ ኣብ ኩለን ዞባታት ኤርትራ ብብዝሒ ደቂ ኣንስትዮ እየን ዝሳተፋ። ህዝቢ ንኡስ ዞባ ፎሮ ብዘይካ እዚ ናይ ጽርግያ ስራሓት ሓያለ ዛላታት ከም ዝሰርሐን ብርክት ዝበለ ኣግራብ ከም ዝተኸለን፣ ቀጽሪ ማእከላይ ደረጃ ቤት ትምህርቲ ፎሮን ዕዳጋን ከም ዝሃነጸን፣ ካብ ምኽትል ተለንተ ዓሊ ሕጎ የሱፍ ኣዛዚ ብሪጌድ 16 ናይ ክፍለ ሰራዊት 30 ካብ ዝረኸብክዎ ሓበሬታ ንምርዳእ ክኢለ ኣለኹ። ኣዴታት ሓውሲ ከተማ ፎሮ ኣብ ግዜ ጾመ ረመዳን ከዕርፋ ተነጊርወን ነይሩ። እንተኾነ ግዳስ ውሕጅ ከይመጸ መገዲ ውሕጅ ጽረግ ከም ዝበሃል፣ ብዙሕ ጉልበትን ገንዘብን ዝፈሰሶ ጽርግያና ብውሕጅ ከይብሕጎ ክንሰርሕ ኢና። ዕረፍቲ ኣየድልየናን እዩ ከም ዝበላ ሓበሬታ ረኺበ። ምስአን ኣብ ዝገበርኩ ዕላል ድማ ክሳብ ሕጂ ኣብዚ ማእቶት እዚ ሰለስተ ኣርባዕተ ፒጃማ ኣብሊና ኣለና ክብላ ገሊጸናለይ። ሃሩር ስለ ዝኾነ ፒጃማ መሳሊአን ዝኽደና እተን ደቂ ኣንስትዮ። ዝኸበርኩም ሰማዕትና፣ ውጥን መደባትና ንምትግባር ካብ ሓውሲ ከተማ ፎሮ ናብ ንኡስ ዞባ ገልዓሎ ኢና ኣምሪሕና። ንኡስ ዞባ ገልዓሎ ከም ሰገን፣ ኢራብ፣ ኣድጊ በረኻ ዝኣመሰላ እንስሳ ዘገዳም ብብዝሒ ዝርከብኦ ንኡስ ዞባ እዩ። ካብ ፎሮ ተበጊስና ደፈለ፣ ድል፣ ቦርዶሊ፣ ገልዓሎ፣ ዓኬሎ ሓሊፍና ማርሳ ፋጥማ ኣቲና። ኣብ መስመር ማርሳ ፋጥማ ዓሰብ፣ ከምቲ ቀዲመ ዝገለጽክዎ፣ እቲ መስተንክር ጽርግያ ምብራቓዊ ኣጻድፍ ክሳብ ዊዓ ዝሃነጸ ኩባንያ ህንጻ ዓዲ ሃሎ ቁጽሪ 4፣ ንሱን ሰቡን ማሽነሪታቱን ኣብ ምግፋሕን ምምድማድን ምሩጽ ሓመድ ኣብ ምንጻፍን እዩ ጸኒሖምና። ቀንዲ ዕላማ ድማ ኣብቲ መስመር ንዝጸንሐ ጸገማት ወጊድካ ስሉጥ ኣገልግሎት ንምሃብ ምዃኑ ሓላፊ ቴክኒክ እቲ ፕሮጀክት ኣቶ ብርሃነ ገብረሊባኖስ ገሊጹ። ብፍላይ እቲ ጽርግያ ትሕቲ ዜሮ ብራኸ ስለ ዝጸንሖ፣ ውሕጅ በብመጾ ቆራሪጽዎ እዩ ዝኸይድ ነይሩ። ጎኑ እቲ ዝሰፍሐ ካብ 8 ክሳብ 10 ሜትሮ ነይሩ። ሕጂ ግን ካብ መሬት ብ1 ሜትሮ ብራኸ ክብ ከም ዝበለ ተገሊጹ። ማዕረ ማዕሪኡ ድማ መከላኸሊ ውሕጅ ዝኸውን ካነለታት ክስራሕ ተዓዚብና። ኣብኡ ዝርከቡ ጀጋኑ ልምዓት መንእሰያት ኣለዋ ዝበሃላ ማሽነሪታት ከሽኮንድሩ፣ ኣብቲ ከቢድ ጸሓይ ዘለዎን ሓደ ሓደ ግዜ እውን ብርቱዕ ካምሲን ዝሓዘ ሓያል ንፋስ ዝነፍሶን ከባቢ ብትግሃትን ብተወፋይነትን ክሰርሑ ረኺብናዮም። እቲ ጉዕዞ በቲ ልሙድ ጽርግያ፣ በቲ ካብ ቅጥራን ዝሕረ ጽርግያ ዓዳይቶ ሓሊፍና ባዳ ኣቲና። ካብ ማርሳ ፋጡማ ናብ ባዳ 60 ኪሎ ሜተር እዩ ንውሓቱ ዝኸበርኩም ሰማዕትና። ካብ ባጽዕ ድማ 280 ኪሎ ሜተር። ባዳ ጨው ዝሕፈሶ ከባቢታት ከም ዘለዎ ነበርታ ይዛረቡ። ኣብ ባዳ ሲሞቲ ኣብ ዝተባህለ ከባቢ ብዘይካቲ ከም ጨዓ ዝኣመሰለ ኣግራቡ ህጩም ዝተባህለ ቀለብ ኣግማልን ዓርኮብኮባይን ዘለዎ ከባቢ እዩ። ዝኸበርኩም ሰማዕትና፣ ሲሞቲ ታሪኻዊ ቦታ ምዃኑ ትፈልጡ ዶ? ሲሞቲ ዲሞክራሲያውያን ባእታታት ህዝባዊ ሓይልታት ቀዳማይን ካልኣይን ወገን ዝተራኸብሉ ቦታ እዩ። ኣብኡ ካብ ዝቕመጦም ገዳይም ተጋደልቲ ዝረኸብክዎ ሓበሬታ እዩ። ኣብ ባዳ ማይ፣ ማእከል ጥዕና፣ ቤት ትምህርቲ ዝኣመሰሉ ትካላት ወሃብቲ ኣገልግሎት ተሃኒጾም ኣለዉ። ብዝኾነ፣ እዚ ክሳብ ሕጂ ክገልጾ ዝጸናሕኩ ዝኸበርኩም ሰማዕትና፣ ሓፈሻዊ ስእሊ ናይቲ ዑደተይ ንምሃብ ደኣ እምበር፣ ዝርዝር ትሕዝቶን ምስ ዝተፈላለዩ ኣካላት ዝገበርክዎ ዝርርብን በብግዜኡ ሒዘልኩም ክቐርብ እየ። ብዝተረፈ፣ ሕጂ ብቐጥታ ክፍንወልኩም ዝጸናሕኩ ትሕዝቶ በዚ ደው ከብል፣ ገረመስቀል ገረዝግሄር እየ። ሰላም።